ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ብሰንኪ ኩናት ናብ ዓዲ እንግሊዝ ዝተሰዱ ሱዳናውያን ዝጸንሕሉ ፍቃድ መዓልቱ ስለዘእከለ ኣብ ሻቅሎት ይርከቡ። ናብ ዓዲ እንግሊዝ ዝተሰዱ ሱዳናውያን ዝተዋህቦም ናይ 6 ወርሒ ቪዛ ክውዳእ ኣብ ዝጅምረሉ ዘሎ እዋን ኣብ ስግኣት ከም ዝርከቡ ዘጋርድያን ሓቢራ። ገለ ካብቶም ድሕሪ ኩናት ሓድሕድ ብእንግሊዝ ተደገፉ ሰባት ብዛዕባ መጻኢኦም ካብ ቤት ጽሕፈት ውሽጣዊ ጉዳያት ዝተረኸበ ሓበሬታ ከምዘየለ ይዛረቡ። ኣብ 26 ጥቅምቲ ነተን 6 ዋርሕ ምስ ወዳእኩ ዝኾነ ነገር እንተዘይተፈጢሩን ምንዋሕ እንተዘይተገይሩን ዘይሕጋዊት ስደተኛ ክኸውን እየ ዝብል ስክፍታ ኣለኒ ትብል ኣብ ርእሰ ከተማ ካርቱም መምህር ዩኒቨርሲቲ ዝነበረት ዓዛ ኣሕመድ። እንግሊዝ ኣብ መንጎ ክልተ ጀነራላት ሱዳን ውግእ ድሕሪ ምጅማሩ ካብ 25 ሚያዝያ ክሳብ 3 ጉንበት 2450 እንግሊዛውያንን ካልኦት ዜጋታትን ካብ ሱዳን ኣውፅያ። ኣብ ጉዳይ ሕጊ ተቆጻጻሪት ጉዳይ ኢሚግሬሽን ዝኾነት ካትሪን ሶርያ ናብ ዓዲ እንግሊዝ ኣብ ዝኣተውሉ እዋን ከመይ ገይሮም ጸንሖቶም ከናውሑ ከም ዝኽእሉ ወይ እንታይ ዓይነት መሰላት ክሓቱ ከም ዘለዎም ከም ዘይተሓበሮም ገሊጻ። ኩናት ሓድሕድ ጀነራላት ሱዳን ሻድሻይ ወርሑ ቁፂሩሉ ብዘሎ እዋን ሞት ሰላማውያን ሰባት ስቃይ ዕንወት ከውርድ እንከሎ ሚልዮናት ሰባት ድማ ካብ ቤት ንብረቶም ተመዛቢሎምን ተሰዲዶምን ኣለዉ። ቀዳማይ ሚኒስተር ሱዳን ነበር ዓብደላ ሐምዶቅ ኣብቲ ሃገር ዝቕጽል ዘሎ ግጭት ነባሪ ፍታሕ ንምርካብ ኣብ መንጎ ሱዳናውያን ሓድነት ክህሉ ፀዊዑ ክትብል ሱዳን ትሪቡን ገሊጻ። ሐምዶቅ ነዚ ዝበለ ኣብ መኽፈቲ ናይቲ ኣብ ሱዳን ዝካየድ ዘሎ ኩናት ከብቅዕን ሓበራዊ ዲሞክራሲያዊ ሲቪላዊ መንግስቲ ንምምስራት ኣብ አዲስ አበባ ዝተኻየደ ናይ 3 መዓልታት ኣኼባ እዩ። በቲ ኩናት ሰላማውያን ሰባት ግዳያት ይኾኑ ከም ዘለዉ ብምዝኽኻር ድማ ክልቲኦም ወገናት ንሰላም ኣበርቲዖም ክሰርሑ ተማሕፂኑ። ኣብ 25 ጥቅምቲ 2021 ብዕልዋ ተኣልዩ ዝነበረ ዓብደላ ሐምዶቅ ምስ ጀነራል አልቡርሃን ኣብ ዝገበሮ ስምዕ ብ21 ሕዳር ናብ ስልጣን ክምለስ ኪኢሉ። ቀዳማይ ሚኒስተር ሱዳን ዓብደላ ሐምዶቅ ምስ ወተሃደራዊ ጉጅለ ብምዃን ንሱዳን ካብ ውድቀት ንምድሓን ክካየድ ዝጸንሐ ጻዕርታት ክዕወት ብዘይምኽኣሉ ስልጣኑ ክሓድግ ከም ዝወሰነ ይፍለጥ። ዓብደላ ሐምዶቅ ስልጣኑ ክሓድግ ካብ ዝደፋፍኦ ነጥብታት ሓደ እውን መዓልታውን ዓበየ ዝመጽእ ዝነበረ ተቃውሞ ህዝብን ዝስዕብ ዝነበረ ሞትን መቕሰልትን ምዃኑ ዝተፈላለዩ ወገናት ይረድኡ። ኣብ ጥሪ 2022 ወርሒ ድሕሪ ምስ ወተሃደራዊ ጉጅለ ዝተፈረመ ስምምዕ ስልጣኑ ዝሓደገ ሐምዶቅ ካብ ሰልፊ ንናጽነትን ለውጥን ሱዳን ማለት FFC ብምውፃእ ኣብ ዞባዊ ጉዳያት ኣተኪሩ ይሰርሕ ከም ዘሎ ይፍለጥ። ኣብ ቃዛ ናብ ኣሰ ዝኸይድ ዘሎ ሰብኣዊ ቅልውላው ንደቂ ኣንስትዮ ብፍሉይ መንገዲ ይጸልወን ኣሎ ክትብል ሮይተርስ ሓቢራ። በቀደም 7 ጥቅምቲ ንኮ ኣብ ወሽመጥ ቃዛ ዝመደበሩ ፍልስጤማዊ ዕጡቕ ጉጅለ ሐማስ ብመሬት ባሕርን ሰማይን ኣብ ልዕሊ እስራኤል ሃንደበታዊ መጠነ ሰፊሕ መጥቃዕቲ ብምክያዱ ሰራዊት እስራኤል ኣብ ልዕሊ ቃዛ ጽዑቕ መጥቃዕቲ ነፈርቲ ብምፍጻም ልዕሊ 1300 ደቂ ኣንስትዮ ዝርከብኦም ልዕሊ 5900 ዝግመቱ ፍልስጤማውያን ተቐቲሎም። ድሕሪ ልዕሊ 16 ዓመታት ምዕጻው ድማ ነቲ ድሮ ኣብ ቃዛ ዝነበረ ሰብኣዊ ቅልውላው ኣጋዲድዎ። መንግስቲ እስራኤል ኣብ ቃዛ ዝህቦ ዝነበረ ቀረብ ከም ዘቋረጾን ሆስፒታላት ድማ ክልቲኡ ኣገዳሲ ቀረብ ማለት ኤሌክትሪክን ናውቲ ሕክምናን ከም ዝተሓረመን ብደብዳብ ነፈርቲ ከም ዝተሃስያን ይፍለጥ። ኣብ ቃዛ ዝርከባ 50,000 ዝግመታ ነፍሰ ጾራት ቅድሚ ሕርሲ ክንክን ከይስእናን ብዘይ ኤሌክትሪክ ይኹን ናውቲ ሕክምና ክወልዳ ሓደገኛ ምዃኑ ድማ ዝተፈላለዩ ተጣበቕቲ ሰብኣዊ መሰላት ይገልጹ። ሕቡራት ሃገራት ነዚ ኩነታት ቅልጡፍ ፍታሕ ከናድየሉ ድማ እቶም ተጣበቕቲ ሰብኣዊ መሰላት ይምሕፀኑ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን